ንጸላኢኻ ንምስዓር ዝበለጹ ሜላታት ብጥበብን ብብልሓትን እምበር ብጭካነ ዝፍጸሙ ኣይኮኑን። እቲ ዝዓበየ ዓወት ድማ ንጸላኢኻ ብስነ ኣእምሮን ብባህርን ምስዓር እዩ። ጸላኢኻ ካባኻ ጽቡይ ሓደ ነገር ጥራይ እዩ። ንሱ ድማ ከምኡ ክትኸውን እዩ። ንስኻ ግን ብጥበብ ክትዓቢ ከለኻ ንሱ ዋጋ ይስእን። ንጸላኢኻ ትስዕረሉ 5 ሓያላት ስልትታት ክነግረካ። ብፍላይ እታ 4ይቲ ነጥቢ ክትትግብራ ዘለካ ኣዝያ ወሳኒት እያ። ሰላም እንኳዕ ናብ ቻናልና ብድሓን መጻኹም። ንቻናልና ሓድሽ እንተሃሊኹም ሰብስክራይብ ብምግባር ስድራ ቤትና ይኹኑ። ቀዳማይ ስምዒትካ ምቁፅጻር። ስምዒትካ ምቁፅጻር ኣብቲ ንፉዕ ወታደር ዘይኮነስ ኣብቲ ጥበበኛ መራሒ ዝረአ ዓብይ ዓወት እዩ። ጸላእትኻ ንዓኻ ንምስዓር ትጥቀመሉ ቀንዲ መሳርሒ ስምዒትካ ምዝራግ እዩ። ንሳቶም ክትሓርቕ፣ ክትፈርሕ፣ ክትጭናቕ ወይ ክትከላኸል ይደልዩኻ። ሓደ ሰብ ፀርፊ ወይ ናይ ፅልእ ዘረባ ምስ ዝድርበልካ ንዓኻ ንምቁጣዕ መቆስቆስ ይጥቀመሉ ማለት እዩ። ንስኻ እንተሓሪቕካ እቲ ሰብ ሂወትካ ተቆፃፂርዎ ኣሎ ማለት እዩ። ዝደለየ ግዜ ይቆጣዕካ፣ ዝደለየ ግዜ ድማ ይሕዝነካ። እቲ ዓወት ስምዒትካ ኣብ ኢድካ ጥራይ መሓዝ እዩ። ንሱ ክሳብ ዝደለየ ይጨርሕ፣ ንስኻ ግን ክትሓርቕ ምርጫኻ እንተዘይኮይኑ ንሱ ተሳዒሩ ኣሎ። ኣብ መንጎ ምላሽ መሃብን ምምላስን ዘሎ ፍልሊ ሰማይን ምድርን እዩ። ምላሽ መሃብ ማለት እዚ ብስምዒት ዝድረ ኮይኑ ከም ተሓዊ ምስ ተንከፍካዮ ኢድካ ብቕፅበት ዝስሕቦ ዓይነት እዩ። ጸላኢኻ ሕማቕ ምስ ተዛረበካ ብቕፅበት ሕማቕ እንተመሊስካሉ ንሱ ዝደለየ ረኺቡሎ ማለት እዩ። ምምላስ ግን እዚ ብምኽንያትን ብጥበብን ዝድረኽ እዩ። ጸላኢኻ ምስ ተዛረበካ ዓሚቕ ትንፋስ ወሲድካ እዚ ሰብ እዚ ስለምንታይ ከም ዝገብር ዘሎ እንታይ ክረክብ ደልዩ ኢልካ ትሓስብ። እቲ ስቕታኻ ወይ እቲ ዝዓረፈ መልስኻ ንጸላኢኻ ይሰንብዶ። ሓደ ሰብ ክቆጣዕካ ምስ ዝፍትን ቅድሚ ዝኾነ መልሲ ምሃብካ ን3 ሰከንድ ጥራይ ትቕበል። እዘን 3 ሰከንድ እዚኣተን እቲ ስምዒታዊ ክፋል ኣእምሮኻ ዝሒሉ እቲ መመዛዘኒ ክፋል ኣእምሮኻ ስራሕ ንክጅምር ዕድል ይህቦ። እዚ ምስ ትገብር እቲ ትህቦ መልሲ ካብ ቁጣዕ ዘይኮነስ ካብ ብልሒ ዝነቐለ ይኸውን። ንጸላኢኻ ከም መምህር እዮ። እዛ ተሓሳስባ እዚ ኣዝዩ ሓያል እዩ። ሓደ ሰብ ክፀርፈካ ወይ ክቆጣዕካ ምስ ዝፍትን እዚ ሰብ እዚ ዓቕለይ ክሳብ ክንደይ ምዃኑ ይፍትነኒ ኣሎ፣ ትዕግስቲ ክመሃር ዕድል ሂበንሉ ኢልካ ሕሰብ። ከምኡ ምስ ትገብር እቲ ጸላኢኻ ንዓኻ ንምጉዳእ ዝወረሮ እምኒ ንስኻ ገዛ ትሃንፀሉ እምኒ ይኸውን። ንሱ ክጎድአካ ይፅዕር፣ ንስኻ ግን ብባህሪ ተዓብየሉ ትኸውን። ስምዒትካ ክትቆፃፀር እንተደሊኻ ካብ ኣካላትካ ጀምር። ዓይንን ዓይኒ ጠምቶ ብዘይ ምስንባድ፣ ትንፋስካ ዘውትር፣ ድምፅኻ ትሑትን ርጉዕን ይኹን፣ ኣይትጨርሕ። እዚ ንዓኻ ርእሰ ተኣማንነት ይህበካ፣ ንጸላኢኻ ግን የበላሽዎ። ጸላኢኻ ኣብ ልዕሊኻ ስልጣን ከም ዘይብሉ ዘርእየሉ መንገዲ እዩ። ንስኻ ክትፀርፈን ትኽእል ኢኻ፣ ኣነ ግን ክሓርቕ ኣይትገብረኒን ኢኻ ዝብል ናይ ውሽጢ ሓይሊ ምስ ዝህልወካ ንስኻ ቀደም ተዓዊትካ ኣለኻ። እቲ ዝዓበየ ኩናት ኣብ ውሽጥኻ ዘሎ ናይ ቁጣዕ ስምዒት ምስዓር እዩ። ንዕኡ ምስዓርካዮ እቲ ኣብ ቅድሚኻ ዘሎ ጸላኢ ዋጋ ዘይብሉ ኮይኑ ይተርፍ። ካልኣይ ዘይትግመት ምዃን። ዘይትግመት ምዃን ማለት ጸላእትኻ ቀጻሊ ስጉምትኻ ወይ ዝስዕብ መልስኻ ክግምቱ ከም ዘይኽእሉ ምግባር እዩ። ወዲ ሰብ ብባህሪኡ ንኩሉ ነገር ቅዲ ከውፀሉ ይፈቱ። ሓደ ሰብ ንዓኻ ዝፈልጠካ እንተኮይኑ ንዓኻ ንምቁፅጻር ወይ ንምጥቃዕ ኣዝዩ ቀሊል ይኾነሉ። ዘይትግመት ምስ ትኸውን ግን ንጸላኢኻ ናብ ዓብይ ስነ ኣእምሮዊ ምድንጋር ትእትዎ። ኩላትና ልሙድ ባህርያት ኣለና። ንኣብነት ሓደ ሰብ ተፀሪፍካ ትምልሰሉ ወይ ትሓርቕ እንተኮይንካ እቲ ጸላኢኻ ነዚ ይፈልጦ እዩ። ስለዚ ንዓኻ ንምቁጣዕ ፀርፊ ከም መሳርሒ ይጥቀመሉ ማለት እዩ። እቲ ብልሓት ጸላኢኻ መልሲ ክትቦ ክትፅበ ከሎ ንስኻ ብፍሽኽ ተሓለፎ። ንሱ ክትሃድም ክትፅበ ከሎ ንስኻ ብትብዓት ደው በል ብዘይጎነፅ። ንሱ ኩናት ክትኸፍት ክትፅበ ከሎ ንስኻ ሰላም ክትፈጥር ፈትን። እዚ ምስ ትገብር እቲ ጸላኢኻ ዘዳለዎ ናይ መጥቃዕቲ ፕላን ኩሉ ይፈርስ። ንጸላኢኻ ኣብ ስነ ኣእምሮዊ ድኻም ምእታው። ሓደ ሰብ ክግምተካ እንተዘይኽእሉ ኩሉ ግዜ ንቑሕ ኮይኑ ክጸንሕ ኣለዎ። ኩሉ ግዜ ንቑሕ ኮይንካ ምጽናሕ ድማ ንኣእምሮ ኣዝዩ ዘድክም ነገር እዩ። ጸላኢኻ ብምኽንያት እቲ ዘይትግመት ባህርኻ ብዙሕ ግዜን ሓይልን የጥፍ እዩ። ኣብ መወዳእታ ብባዕሉ ይደክምን፣ ስጉምቲ ንምውሳድ ይፈርሕን። ሕጂ ገለ እንተገይርዮ እንታይ ክገብርን እዩ ዝብል ፍርሒ ይዕብሉሎ። ምላሽካ ግዚኡ ዝሓለወ ምግባር። ሓደ ግዜ ብቕፅበት መልሲ ሃብ፣ ሓደ ግዜ ድማ ንኣዋርሕ ስቕበል፣ ሓደ ግዜ ብንጹር ተዛረብ፣ ሓደ ግዜ ድማ ንጹር ዘይኮነ መልሲ ሃብ። እዚ ዓይነት ምቅያር ንጸላኢኻ ንዓኻ ንምጽናዕ ዝጥቀመሉ ኩሉ መምርሕታት የቋርጾ። ገጽኻ ከም ካርታ ኣይኹን። ንሓደ ነገር ኣዝዩ ከም ዘሕርቐካ ወይ ኣዝዩ ከም ዘሐጉሰካ ብቐሊሉ ኣይተርኢ። ጸላኢኻ ቁስልኻ ክፍልጥ እንተዘይኽእሉ ኣበይ ክወግአካ ከም ዘለዎ ይርበሽ። ጸላኢኻ ክስዕረካ ዝኽእል መን ምዃንካን እንታይ ከም ትገብር ምስ ዝፈልጥ ጥራይ። ዘይትግመት ምስ ትኸውን ግን ንስኻ ንዕኡ መዝገብ ዘይኮንካስ ሚስጥር ትኾነሉ ማለት እዩ። ንምስጥር ድማ ክስዕሮ ኣይኽእልን እዩ። ዘይትግመት ምዃን ማለት ንጸላኢኻ ኣብ ዘይተረጋገፀ ባይታ ምግዳፍ ማለት እዩ።
ሳልሳይ ዕሽሽ ምባል ዕሽሽ ምባል ማለት ብዛዕባ ፀላኢኻ ከም ዘይትግደስ ምግባር ጥራይ ዘይኮነስ ንዕኡ ከም ዘይህሉ ጌርካ ምቁፃር እዩ ብዙሕ ግዜ ሰባት ዕሽሽ ምባል ከም ድኻም ወይ ከም ፍርሒ ይርእይዎ ይኾኑ ብሓቂ ግን ዕሽሽ ምባል ካብ ኩሉ መልስታት ንላዕሊ ዝሓየለ ናይ ስልጣን መርኣያ እዩ ፀላኢኻ ንዓኻ ንምጥቃዕ ወይ ንምፅራፍ ክመፅእ ከሎ ዝደለየ ነገር እንተሃልዩ ኣቐልቦኻ እዩ ፅልኢ ይኹን ቁጥዐ ኣቐልቦ እንተሃልይዎ ይነብር ንሓደ ፀላይ ዕሽሽ ክትብሎ ከለኻ ነቲ ንኽነብር ዘልዩ ነዳዲ ትኸልኦ ኣለኻ ሓዊ እንተዘይነዲዱ ይጠፍእ ፀላእ ድማ መልሲ እንተዘረኺቡ ይዳኸም ዕሽሽ ምባልካ ንስኻ ንዓይ ክትፀልወኒ ትኽእል ዓቕሚ የብልካን ዝብል መልእኽቲ ተመሓላልፍ ምስ ሓደ ትሑት ሰብ ክትከራኸር ወይ ክትበኣስ እንተጀሚርካ ናብቲ ናቱ ደረጃ ወሪድካ ኣለኻ ማለት እዩ ፀላኢኻ ትሑት ስነ ምግባር ዘለዎ እንተኮይኑ ምስኡ መልሲ ምልስ ምባል ንዓኻ እውን ከምኡ ይምስለካ ሸለል ክትብሎ ከለኻ ግን ንስኻ ኣብቲ ዝለዓለ ሞራላዊ ደረጃ ትፀንሕ ንዓኻ ንምምላስ ግዜ የብለይን ዝብል ትዕቢት ዘይኮነ ናይ ክብሪ ምልክት እዩ እዚ ንፀላኢኻ ኣዝዩ ይሕርቆ ንዓኻ ግን ክብሪ የወስኸልካ ንሓደ ሰብ ክትፀልኦ ከለኻ ገና ቦታ ትህበሉኻ ማለት እዩ እቲ ዝኸፍአ ነገር ዕሽሽ ምባል እዩ ሓደ ሰብ ንዓኻ ንምጉዳእ ኩሉ ዓቕሙ ተጠቒሙ ተንኮሉ ኣሊሙ ንስኻ ግን ዋላ ሓንቲ ከም ዘይተፈፀመ ጌርካ ስራሕካ እንተቐፂልካ እቲ ሰብ ትርጉም ኣልባ ከም ዝኾነ ይስምዖ ስነ ኣእምሮዊ መጉዳእቲ ፀላኢኻ ስለምንታይ እዩ ዘይሓርቕ ዘሎ ስለምንታይ እዩ መልሲ ዘይህበኒ ኢሉ ባዕሉ ክጠራጠርን ክናወፅን ይጅመር ንዓኻ ካሴካ ዝወርወሮ እምኒ መልሲ ምስ ዝስእን ናብኡ ተመሊሱ ይሃርሞ ግዜኻን ሓይልኻን ኣዝዮም ክቡራት ሃብትታት እዮም ንፀላእትኻ መልሲ ክትብ ክትከራኸር ወይ ሕነ ክትፈድግ ክትሓስብ ከለኻ እቲ ክቡር ግዜኻ ትህቦም ኣለኻ ዕሽሽ ምባል ማለት ሓይለይ ንዕቤትካ ዘይኮነስ ንዕቤተይ ክጥቀመሉ እየ ምባል እዩ ንፀላእትኻ ኣብ ኣእምሮኻ ብነፃ ክነብሩ ዕድል ኣይትሃቦም ካብ ኣእምሮኻ ብተውፅኻዮም ብሓቂ ስዒርካዮም ኣለኻ ንዘሕርቆኻ ሰባት ክትምልሰሎም ከለኻ ንሳቶም ይዕወቱ ዕሽሽ ክትብሎም ከለኻ ግን ንስኻ ትዕወት ራብዓይ ብሰናይ ግብሪ ምስዓር ብሰናይ ግብሪ ወይ ብሕያውነት ንፀላኢ ምስዓር ካብ ኩሎም ሜላታት እቲ ዝኸበደን ግን ድማ እቲ ዝለዓለ ፍረ ዘፍርይን እዩ እዚ ሜላ እዚ ንፀላኢኻ ብምጥፋእ ዘይኮነስ ንፅልኢ ብምጥፋእ ዝግበር ዓወት እዩ ፀልማት ብፀልማት ክጠፍእ ኣይኽእልን እዩ ብርሃን ጥራይ ክገብሮ ዝኽእል ፅልኢ ብፅልኢ ክጠፍእ ኣይኽእልን እዩ ፍቕሪ ጥራይ ክገብሮ ዝኽእል ሓደ ሰብ ክፀልአካ ወይ ክሃስየካ ከሎ ንስኻ እውን ክትፀልኦ ወይ ክትሃስዮ ይፅበእ እዩ ንስኻ ግን ብሰናይ ግብሪ ብፍሽኽታ ብሓገዝ ወይ ብሰላም ምስ ትምልሰሉ ኣብ ኣእምሮ ዓብይ ጭንቀት ይፍጠር እዚ ሰብ እዚ ክፀልአኒ ይግባእ ነይሩ ንሱ ግን ፅቡቅ ይገብረለይ ኣሎ ዝብል ሓሳብ ንፀላኢኻ ይርብሾ እቲ ንዓኻ ንምጥቃዕ ዝሃነፆ ናይ ፅልኢ መንደቕ በብቁሩብ ክፈርስ ይጅምር ኣብ ጥንታውያን ፅሑፋት ንፀላኢኻ እንተመገብካዮ ኣብ ርእሱ ጓህሪ ትኽምረሉ ኣለኻ ዝብል ኣባህላ ኣሎ እዚ ማለት ሓዊ ተቃፅሎ ማለት ዘይኮነስ ሕልንኡ ከም ዝቃፀል ምግባር ማለት እዩ ንሓደ ሕማቕ ዝገበረልካ ሰብ ፅቡቅ ምስ ትገብረሉ ሕልንኡ ክወቕሶ ይጅምር እቲ ዝለዓለ ሕፍረት ድማ እዩ ካብ ፀርፊ ንላዕሊ ሕያውነት ንፀላኢ የሕፍሮን የንእሶን ንሱ ንእሽቶ ሰብ ምዃኑ ንስኻ ድማ ዓብይ ሰብ ምዃንካ ብተግባር የርእዩ ፅልኢ ከም ገመድ እዩ ሓደ ሰብ ይፀርፈካ ንስኻ ትምልሰሉ ንሱ ይውስኸሉ እዚ ማእለያ ዘይብሉ ኩናት ይፍጠር ሰናይ ግብሪ ምስ ትጥቀም እቲ ገመድ ትበትኾ ኣለኻ ንስኻ ነቲ ሕማቕ ነገር ደው ተብሎ እቲ ዝሓየለ ሰብ እቲ ንሓዊ ብማይ ዘጥፍኦ እምበር ነዳዲ ዝውስኸሉ ኣይኮነን እዚ ድማ ካብ ሞራላዊ ድኽመት ዘይኮነስ ካብ ብርቱዕ ናይ ውሽጢ ሓይሊ ዝመጽእ እዩ እቲ ዝዓበየ ብልሓት ፀላእትኻ ዕሩኽ ምግባር እዩ ንሓደ ፀላኢ ብጎነፅ እንተስዒርካዮ ፀላኢ ኮይኑ እዩ ዝቕፅል ተሸናፊ ፀላኢ ብሕያውነት እንተስዒርካዮ ወይ ከዓ ከም ዓርክ እንተወሲድካዮ ግን እቲ ፀላኢ ይጠፍእ እሞ ፈታዊ ይውለድ እቲ ዝዓበየ ዓወት ፀላኢኻ ዝነበረ ሰብ ሓደ መዓልቲ ንዓኻ ክከላኸለልካ ምርኣዩ እዚ ዝኸውን ድማ ብሰናይ ግብሪ ጥራይ ብሰናይ ግብሪ ምስዓር ንደቂ ሰባት ጥራይ ዘይኮነስ ንገዛእ ርእስኻ እውን ትስዕረሉ መንገዲ እዩ ኣብ ውሽጥኻ ዘሎ ፅልኢ ቂምታን ሕነ ናይ ምፍታይ ስምዒትን ክቐትለልካ እዩ ሰናይ ግብሪ ግን ንነብስኻ ሰላም ከም ትረክብ ይገብር ንፀላኢኻ ብጥይት እንተቐቲልካዮ ሓደ ፀላእ ጥራይ ቀቲልካ ብሕያውነት ተስዒርካዮ ግን ነቲ ፅልኢ ቀቲልካ ሓድሽ ዓለም ፈጢርካ ሓምሻይ ብዓወትኻን ብዕቤትኻን ምስዓር ኣብ ዓለም ካብ ኩሎም ሕነታት እቲ ዝበለፀን ንፀላኢኻ ዝሕርርን ሕነ ዝበለፀ ኮይንካ ምርካብ እዩ ፀላእትኻ ክትወድቕ ክትሓዝን ክትፅገምን ክትልምንን እዮም ዝደልዩኻ ንስኻ ግን ብኣንጻሩ እናዓበኻ እናፀበቕካ እናዓወትኻን ክትመፅእ ከለኻ ንሳቶም ብዘይ ዋላ ሓንቲ ስጉምቲ ብባዕሎም ይሰዓሩ ምስ ፀላእትኻ ብቓላት ክትከራኸር ከለኻ ንዓቶም መድረኽ ትህቦም ኣለኻ ዓወትኻ ክትምልስ ከለኻ ግን ንሳቶም ዝብልዎ የብሎምን ዓወትኻ ኩሉ ሰብ ዝሪኦ ሓቂ ስለ ዝኾነ ፀላኢኻ ንዓኻ ንምጥቃዕ ዝጥቀመሉ
ናይ ሓሶት ወረ በዓል ይፈርስ ንሳቶም ኣይኽእልን ይክብሉ ከለዉ ንስኻ መኻልኻ ብተግባር ተርእዮም ቃላት ኣየድልንዮ ውፅኢት ከበዓሉ ይጣበቐልካ ካብ ኩሉ ዝዓቢ ዓወት ካብቲ ፀላእትኻ ዘለዎ ደረጃ ኣዝዩ ርሒቕካ ምኻድ እዩ ሓደ ሰብ ካብቲ ታሕቲ ኮይኑ ናብ ላዕሊ ናብ ዘሎ ሰብ እምኒ እንተወሪሩ እቲ እምኒ ናብቲ ላዕሊ ዝበፅሕ ሓይሊ የብሉን ንስኻ ኣብ ትምህርትኻ ኣብ ስራሕኻ ኣብ ቁጠባኻን ኣብ ስነ ምግባርኻን እናዓበኻ ምስ ትኸይድ እቶም ፀላእትኻ ንዓኻ ንምጉዳእ ዘለዎም ዓቕሚ እናደኸመ ይኸይድ ንሳቶም ኣብቲ ዝነበሩ ክተዓናቐፉ ከለዉ ንስኻ ዓለምኻ ክትቕይር እዚ ንዓታቶም ይሕምሞም ፀላእትኻ ክትጭነቕን ክትሓርቕን እዮም ዝደልዩ ንስኻ ግን ብሰላም ብፍሽኽታን ብሓጎስን ክትረአ ከለኻ ኩሉ እቲ ንዓኻ ንምሕሳን ዝገበርዎ ተንኮል ከም ዘይሰርሕ የረጋግፁ ሓጎስካ ንፀላእትኻ ኣይተዓወትኩምን ዝብል ዓብይ ናይ ስዕረት መልእኽቲ እዩ ንሳቶም ክትወድቕ እናተፀበዩ ንስኻ ክትስሐቕ ምርኣዮም ንዓታቶም ዓብይ ስነ ኣእምሮዊ ስዕረት እዩ ፀላእትኻ ክትምልሰሎም ኣይትፅዓር ንሳቶም ክምልሱልካ ናብ ዘይኽእሉሉ ደረጃ ዕበ እቲ ዝለዓለ ዓወት ፀላእትኻ ኣብ ሂወትካ ዋላ ሓንቲ ቦታ ከም ዘይብሎም ጌርካ ርሒቕካ ምኻድ እዩ ንሱ ካብ ታሕቲ ኮይኑ እናጠመትካ ብባዕሉ ክሓርር እዩ ንሎሚ ዘዳለኽልኹ መደብ እዚ ይመስል ኣብ ዝቕፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ